ኣብዚኣ ቪድዮ ከመይ ጌርና ቻርት ወይ ከዓ ግራፍ ንጥቀመሉ፣ ምስ ቁፅርታት ጌርና ተሓሒዝና ከመይ ጌርና ግራፍ ወይ ከዓ ቻርት ንሰርሕ ክንርኢ ኢና። ንኣብነት ንበል ናይ ሰሙናዊ ንወስዶ መግቢ ክንዲ ምንታይ ካሎሪን ከም ዘለዎ ብግራፍ ጌርና ክንሪኦ ደሊና። ኦኬ፣ ካብ ሶኒ ንጅምር ማለት እዩ። ማንደይ፣ ካብ ሶኒ ክሳብ ዓርቢ። ኣብዚ ከዓ ቁርሲ፣ ብሬክፋስት፣ ምሳሕ፣ ላንች፣ ድራር ከዓ ንበል ማለት እዩ። ኣብዘን ሰለስተ ግዜ ከም ንበልዕ ጌርና ንውሰድ እሞ ሽዑ ክንደይ ካሎሪን ከም ንወስድ ድማ ክንሪኦ ኢና። ክሳብ ሰንበት ደሓን ነዊሕ ኣለኹ። ቁርሲ ደሓን ንበሎ ሶዲ 250 ካሎሪ ንወስድ፣ ምሳሕ 900 ካሎሪ ንወስድ፣ ድራር ክኸውን ከሎ ከዓ 340 ማለት እዩ። ንኣብነት ነቲ ቁፅሪ ንኸርእየና እየ ኣነ ስቕ ኢለ ቁፅሪ ድበሎ ኣለኹ፣ ብዘየገድስ ክንደይ ከም ዝሃብክዎ ማለት እዩ። 250፣ 670፣ 340። ረቡዕ ከዓ 560 ቁርሲ፣ ላንች ምስ ኮነ ድማ 1000፣ ኣብ ምሸት ምስ ኮነ ከዓ 230 ካሎሪን ማለት እዩ። ረቡዕ ከዓ፣ ሓሙስ ከዓ 340፣ 1200 ካሎሪ ናይ ምሳሕ፣ ናይ ምሸት ድማ 400 ማለት እዩ። ዓርቢ ድማ 350፣ 890፣ 240 ንበሎ። ቀዳም ድማ 120፣ 560፣ ናይ ምሸት ከዓ 100 ንበሎ። ሰንበት ከዓ 290 ምሳሕ፣ 860፣ ድራር ከዓ 50 ንበሎ። እዚ ሕጂ ከም ንኣብነት ኢለ ቁፅሪ ዝሃብክዎ እዩ። ካብ ሰሙናዊ ንወስዶ ካሎሪን ብመልክዕ ግራፍ ጌርና ክንሪኦ እንድሕር ደሊና ማለት እዩ፣ ወይ ከዓ ብመልክዕ ከምዚ ናይ ላይን ጌርና ክንሪኦ ተደሊና ቻርት ማለት እዩ። እቲ ቁፅሪ ከምዚ ጌርና ንፅሕፎ፣ እዚ ቁፅሪ ፅሒፍና ኣለና። ኣብዚ መዓልታት ኣሎ፣ ኣብዚ ከዓ እቲ ንበልዐሉ ዓይነት ማለት እዩ። ቁርሲ፣ ምሳሕ፣ ድራር ማለት እዩ። ብሬክፋስት፣ ላንች፣ ዲነር። ሽዑ ናብ ግራፍ ንኽንእቱ ሰሌክት ንገብሮ። ነዚ ዘለናዮ ሰሌክት ንገብሮ፣ ነተን ቁፅርን መዓልታትን ማለት እዩ። ሽዑ ናብ ኢንሰርት ንኸይድ። ኣብ ኢንሰርት ኣብዚ ብዙሕ ዓይነት ኣሎ፣ ከመይ ጌርና ግራፍ ክንእቱ ከም ንኽእል። ንኣብነት ኣነ በዚ ላይን ዘለዎ ግራፍ ክእቱ እየ። እዛ ግራፍ እዚኣ እትያ ኣለኹ። እዛ ግራፍ እዚኣ ድማ ተርእየኒ ኣላ። ኣብዚ ታሕቲ ከምቲ ትርእይዎ ዘለኹም ካብ ሶኒ ስጋብ ሰንበት የርእየኒ ኣሎ። እዚ ሕብሪ ከዓ ሰማያዊ ንቁርሲ፣ እዚ ብጫ ዓይነት ኣራንሾኒ ንምሳሕ፣ ድራር ከዓ እዚ ሓመዳዊ ዓይነት የርእየና ኣሎ ማለት እዩ። ሕጂ እዚ መዓልታዊ ካሎሪን ዝወሰድናዮ የርእየና ማለት እዩ፣ ፈላልዩ። ሕጂ ናይ ሶኒ ክንዲ ምንታይ ካሎሪን ከም ዝወሰድና ክንርኢ ተደሊና፣ ሶኒ እዚ ኣብዚ ናይ ለማንደይ ድብል እቲ ካሎሪን ከዓ በዚ ተፃሒፉ ስለ ዘሎ፣ ኣብዚ ከባቢ 1500፣ ጥቃ 1500 ከባቢ ካሎሪን ከም ዝወሰድና እዩ ዝሕብር ዘሎ ማለት እዩ። እዚ ካብዚ ተሪእናዮ ከዓ 1490 መፅእ። እዚ ኩሉ ተደሚርናዮ 250 ተደምሮ 900 ተደምሮ 340 ድማ 1490 ይመፅእ ማለት እዩ። ዳርጋ 1500 ማለት እዩ። ብኸምኡ ድማ መዓልታዊ ካሎሪ እንተወሰድናዮ ኣብ ናይ ሶኒ ክሳብ እዚኣ ክንሪኦ ንኽእል። እንድሕር ብፍሉይ ናይ ቁርሲ፣ ናይ ምሳሕ፣ ድራር ተደሊና ከዓ ልክዕ ከምዚ ሕብሪ ፈሊልና ዘሎ ናይ ምሳሕ ኣብዚ ናህለ ኣብዚ ታሕቲ መፈላለዪ ማለት እዩ። ላንች ኢልና እዚ ኣራንሾኒ ዘሎ ማለት እዩ። ናይ ቁርሲ እዚ ሰማያዊ ታሕቲ ዘሎ፣ ናይ ድራር ድማ እዚ ሓመዳዊ ዝመስል ላዕሊ ዘሎ ዝወሰድናዮ ካሎሪን። ሕጂ ብሶኒ ብዙሕ ካሎሪን ወሲድና ነርና ድራር ምሸት። ኣብ ሰንበት ክኸውን ከሎ ግን ብጣዕሚ ውሑድ ወሲድና ነርና። ኣብዚ ርቀቱ ክንፈልጦ ንኽእል ማለት እዩ። ብድሕሪኡ ናይ ምሳሕ ኣብ መብዛሕትኡ ግዜ ብዙሕ ወሲድና፣ ዝወሓደ ዝወሰድናላ ኣብዛ ቀዳም በዚ ክንሪኦ ንኽእል ኢና። ቀዳም እዚኣ ጥራይ ርጉዳ ዘላ ማለት ብዙሕ ረኪድ ኣይኮነን። ዝበዝሐ ከዓ ኣብ ተርስደይ ኣብዚ ሓሙስ ማለት እዩ። ብቁፅሪ ተሪእናዮ ዋላ ኣብዚ ክንሪኦ ንኽእል ኢና። ኣብ ሓሙስ 1200 ወሲድና ኣለና። ኣብ ቀዳም ከዓ 560 ዝወሓደ ማለት እዩ። ካብዘን ምሳሕ እታ ዝወሓደት ዘላ ኣብ ቀዳም ኣላ ማለት እዩ። 560 ካሎሪ ዝወሰድናላ መዓልቲ ብቀዳም ማለት እዩ። ኣብዚ ታሕቲ ተሪእናዮ ከዓ ኣብ ናይ ቁርሲ ማለት እዩ። ሶኒን ሰሉስን ሓደ ኣለዋ። ትኺላ መፅያ ኣላ። እዚኣ ላይንስ ትኺላ ከይተዓፃፀፈት መፅያ ኣላ። ረቡዕ ምስ ኮነት ንላዕሊ ደይባ ኣላ። ረቡዕ ከዓ ዝለዓለ ዝወሰድናላ፣ ምክንያቱ ረቡዕ እታ ዝለዓለት ምዃና ወይ ከዓ እታ ንላዕሊ ወፅያ ዘላ ትሕብረና ኣላ። ክሳብ ከባቢ 500 ዝኸውን ካሎሪን ዝወሰድናላ ማለት እዩ። ኣብዚ ክንሪኦ ተኮይንና ቁርሲ ናህለ ኣብዚ ረቡዕ ከባቢ 560 ካሎሪን ወሲድና፣ እታ ዝለዓለት ድማ ኣብዚ ጫፍ ናይ ረቡዕ ማለት እያ። ኦኬ፣ ብድሕሪኡ ኣብዚ ካልእ ዓይነት ክንቅይሮ ንኽእል ኢና። ንኣብነት ኣብዛ ላዕሊ ዘላ ናይ ከም ኣርባዕተ ኣንኮር ኣርባዕተ ኩርናዕ ገይሩ ከም ዘርእየና ክንገብሮ ንኽእል ኢና። ነቲ ቻርት ወይ ከዓ ነቲ ግራፍ ማለት እዩ። ንዑ ክንገብር ካልኣይ ግዜ ሰሌክት ክንገብሮ ኣለና። ሰሌክት ጌርና ድማ ናብዚ ምስ ኣተና ከምዚ ንሪኦ ዘለና ዓይነት ቻርት ገይሩ ከዓ ኣምፅኡ የርእየና። ከምዚ ጌርና ከዓ ከምዚ ዝረኣናዮ ዝኾነ ገምጋም ክንወስድ ወይ ከዓ ናይቲ ቁፅርታት ዝወሰድናዮ ሕጂ እዚ ከም ካሎሪን ኢልና ወሲድናዮ ዘለና ኣብነት ናይ ካሎሪን ክንደይ ከም ንወስድ ትሕብረና ኣብነት ክንሰርሕ ንኽእል ማለት እዩ። ናይ ሎማዓንቲ ቪድዮ እዚኣ እያ ነይራ። እንድሕር ፈቲኹማ ተኾንኩም እታ ቪድዮ ላይክ ዶ ፍለይ፣ ሓደሽቲ ተኾንኩም ድማ ኣብዛ ቻነለይ ምእንታን ካልእ ቪድዮ ዝመፅእ ከይሓልፈኩም ሳብስክራይብ ግበሩ፣ ናብ ኣዕርኽትኩም እውን ሼር በልዎ። ኣብ ዝመፅእ ዘሎ ሰሙን ክሳብ ዝንራኸብ ሰናይ ቅነ።